ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ሎሚ ቁሩብ ንእሽቶ ሓበሬታ ብዛዕባ ኩሉ ኩነታት ኣብ ከባቢና ሆርን ኦፍ ኣፍሪካ፣ ዝሓለፈ ሰሙን ብዛዕባ ኣብ ፕሪቶርያ ዝተኻየደ ናይ ዋዕላ ሰላም ብዛዕባኡ መደብ ከቕርብ ሓቢረ ነይረ። ግና እቲ ኣብ ፕሪቶርያ ዝተኻየደ ናይ ሰላም ዋዕላ ክሳብ ሕጂ ኣይተዛዘመን ኣሎ ማለት፣ ትማሊ ቅድሚ ትማሊ ከዓ ቀፃሊ ኣብ ኬንያ ይካየድ ስለ ዘሎ ሕጂ ብዛዕባኡ ማለት ትንታኔታት ንክገብር ወይ ከዓ ኣብ ዝተፈላለየ ማዕከናት ዜና ትከታተልዎ ስለ ዘለኹም ኣድላይነት ኣለዎ ኮይኑ ኣይስማዓንን። ስለዚ እቲኣ ሓንቲ ኣብ ዝሓለፈ ሰሙን ዝገበርናያ ቃለ መሕተት ምስ ኣባል ፓርላማ ካብ ኣዲስ ኣበባ ብፃይ መሓመድ ኣልዓሩሲ ፍሉጥ ጋዜጠኛ ከዓ ንዑ ዓዲምና ማለት ብዛዕባ እቲ ኩነታት ሕቶታት ኣቕሪበሉ ነይረ። ግና ንሱ ክንድዚ ማለት ኣይተኸታተልክዎን። ሕጂ ከዓ ብዛዕባኡ ክዛረብ ኣይኽእልን፣ ገና ኣብ መስርሕ ኣሎ። ግና ሓንቲ ንሱ ዘረጋገፃ ክልቲኦም ፈደራል መንግስቲ ይኹን ወይ ከዓ እቲኦም ናይ ግንባር ትግራይ ከምዚ ዝረአ ዘሎ ማለት ክተግብርዎ እቲ ዋዕላ ወይ ከዓ እቲ ስምምዕ ኣብኡ ተበፅሐ ክተግብርዎ ክፅዕሩ እዮም ኢሎም። ሕጂ ከዓ ከምቲ ንሱ ዝበሎ ቀፃሊ ንሪኦ ኣለና፣ ኣብ ኬንያ ዶ ኣብ ካሊእ ቦታታት ከዓ ይቕፅል ስለ ዘሎ ሕጂ ብዛዕባኡ ማለት ኣነ መደብ ከዳሉ ወይ ከዓ እንታይ ካብቲ ንላዕሊ ሕጂ ንሪኦ ዘለና ኣብቲ ማዕከናት ዜና ዘቕርብዎ ዘለዉ ዝተፈላለዩ ቋንቋታት ከዓ ካብኡ ንላዕሊ እንታይ ክንብል ኢና ማለት እዩ። ቀስ ኢልካ ኣብ ማዕለቡ ምስ በፅሐ ወይ ከዓ ማለት ከምቲ ዝብልዎ ዘለዉ ምስ ተወድአ ገለ ርእይቶ ክነቕርብ ወይ ከዓ ብዛዕባኡ ክንዛረብ ንኽእል ኢና። ሎሚ ግና ንዕኡ ዘይኮነስ እዚ ዋዕላ ሰላም ሎሚ ኣይተጀመረን ወይ ከዓ ጥራይ ኣብ ሆርን ኦፍ ኣፍሪካ ወይ ኣብ ኢትዮጵያ ወይ ከዓ ኣብ ሱዳን ኣይኮነን። እዚ ገለ 40 ዓመት ዝገበረ ኩሉ ሻብ ካብ ቅድሚ 40 ዓመት ኣብ መንጎ ህንድን ፓኪስታን ዝነበረ ክትዕ ብሰላም ተፈቲሑ ተባሂሉ ግና ክሳብ ሕጂ ማለት እቲ ዋዕላ እተፈራረምሉ ብሰንኪ ክሳብ ሕጂ ኣይተወድአን ኣሎ። ከሽሚር ኣላ ክሳብ ሕጂ ወይ ከዓ ኣብዚ 40 ዓመታት፣ ኣብ መንጎ 40 ዓመታት ዝገበርዎ ስምምዕ ኣብ ናይ ዩናይትድ ኔሽን ይኹን መንጎኛ ኮይኑ ሽዑ ካልኦት ከዓ ቻይና ነይራ መንጎኦም ንክዓርቆም ዝበሃል ዝነበረ ግና እቲ ኣብ ባይታ ጣውላ ናይ ዋዕላ ናይ ሰላም ተባሂሉ ኮፍ ኢልካ ዝግበር ከምዚ ሕጂ ንሕና እንታይ መስለና ትማሊ ፈሪሞም ፅባሕ ከዓ ከተግብርዎ እዮም ዝብል ብዙሕ ማለት ትንታኔታት ንርኢ ኣለና። ግና ኣብ ከባቢና ተመሊስና ክንርእዮ ሕጂ እዚ ዋዕላ ሰላም ካብ ሰዓታት ጀሚርና ኣብ ሶማልያ እንታይ ተረኺቡ? ስርዓት ናይ ዚያድ በሬ ምስ ተኣለየ ወይ ከዓ ማለት ሓድሽ መንግስቲ ተባሂሉ በዓል ዓዲድ ምስ መፁ ክንደይ ፃዕርታት ተኻይዱ? ዓረብ ሊግ ዶ፣ ሳዑዲ ኣረቢያ ዶ፣ ቀጠር ዶ፣ ኩሉ ሰብ ኢዶም ኣእትዮም ነይራ። ኣሜሪካ ብዓቢኡ ከዓ ማለት ነናትካ ደሊኻ እቲ ክሊየንቴል ይበሃል። ኣብኡ ማለት ተፈራሪሞም ወዲእና ተባሂሉ። እዚ ናይ ሕድሕድ ኩናት ካብ 1991፣ 92 ትጀምር ክሳብ ሕጂ ኣይተዛዘመን። ብቁፅሪ እንተቆፂርና እቲ ዋዕላ ሰላም ዝግበር ዝነበረ ኣብ መንጎ ሶማልያውያን፣ ሕጂ ብስእሊ ቁሩብ ክንርእዮ ክንዝክሮ ማለት እዩ። ሕጂ እዚ ኩሉ ሻብ ኣብ መጨረሽታ ከዓ ዋላ ኣብ ኤርትርያ ከይተረፈ መፂኦም ኤርትርያ ከዓ ዓብይ ኣበርክቶ ገይረን ንክዓርቅዎም ማለት እዩ። እጃ እቲ መንግስቲ ዝበሃል ዘሎ ኣብ መቃዲሾ ኣብኡ ኣሎ። እቲኦም ካልኦት ምስቲ መንግስቲ ዘይሰማምዑ፣ እቲ ከዓ መርሕነት ኣብ ሶማል ወይ እቲ ሲስቴም ኣብ ሶማል ዘሎ 4.5 ይበሃል። ኣርባዕተ ቀቢላትን ፍርቃን ከዓ እዚኦም ሚግራንት ማለት ኣብኡ ቅድሚ 50 ወይ 60 ዓመት ዝመፁ ፍርቂ ቀቢላ እዮም ዝቆፅሩ። ብሓደ ወገን ከዓ ኣልሸባብ ኣሎ። ሕጂ ሶማል ማለት ናይ ዕርቂ ዘተ ኣይካየዱን ክበሃል ኣይከኣልን። ምክንያቱ እዚ ሪያሊቲ እቲ ሕጂ ዋላ እቲ ውግእ ጠጠው ክብል ከሎ እቲ ፅልኢ ማለት ካብዚ ናይ 30 20 ዓመት ዝተላዓለ ፅልኢ ኣብ መንጎ እቲ ኣሕዛብ ኣብኡ ዘሎ ብቀሊሉ ማለት ወይ ከዓ ኣሜሪካ መፂኣ ከምኡ ከተግብርዎ ኣለኹም ብፀቅጥታት ካልእ ከዓ ኣውሮፓያን ኮሚኒቲ ወይ ሰላም ክትገብሩ ወይ ከዓ ሓገዝ ኣይወሃበኩም እናበልካ ዝእረም ወይ ከዓ ዝውዳእ ናይ ሕድሕድ ኩናት ወይ ፅልኢ ኣብቲ ኣሕዛብ ዘሎ፣ እቲኣ ሓንቲ ኩሉ ሻብ፣ ብዓብይኡ ከዓ ኤርትራውያን ዝብልዋ መንጎኛ ኣይድልየካን እዩ። ንስኻ ዕርቂ እንተደሊኻ ናይ ብሓቂ ማለት እዚ ሕጂ ኣሜሪካ መፂኣ ናይ ሕድሕድ ውግእ ግበሩ ኣይትብለካን እዩ። ግና ንሳ ናታ ኣለዋ ዓዋሚል። ንዕኦም እናደገፈት ነቲኦም ካልኦት በልዎም እናበለት እዚ እኳ እዩ። እዚ ናይ ሕድሕድ ውግእ ዘልዕል ዘሎ እዚ ናይ ግዳም ምትእትታው ንሱ እዩ። ስለዚ ኣብ ሶማል ንሕና ወይ ከዓ ኩሉ እቲ ኣብ ዓለም ዘሎ ህዝቢ ሰላም ንክነግስ ኣብ ሶማል ብዕርቂ እዚ ኩሉ ዘሎ ኣብ መንጎ ኣሕዋት ኣብ ሶማል ብሰላም ክፍታሕ እዚ ተስፋ ናይ ኩሉ ዓለም እዩ። ካልእ ከዓ ሕጂ ካብ ሶማልያ ንሱዳን ክንሰግር ሕጂ። ሕጂ ናይ ሱዳን ክንደይ ካብ መዓዝ እዩ? ካብ 1989 እዚ ስርዓት ናይ ጀብሃል እስላሚያ ወይ ኢንቃዝ ክመፅእ ከሎ ዝተላዓለ ቀደም ኣብ መንጎ መንግስቲ ሱዳን እዚኦም ናይ ደቡብ ሱዳን ዘለዉ፣ ቀልሲ ከዓ ብጆን ገረንግ ዝምራሕ ዝነበረ እዚ ሕጂ ነዚኦም ማለት ተሮሪስት እዮም፣ ሓድነት ኣይደልዩን እዮም፣ ክፍንጨሉ ይደልዩ እናበልካ ክንደይ ዓመታት ተኻይዱ እቲ ናይ ደቡብ ሱዳን ውግእ ገለ 20 30 ዓመት ዝወስድ እዩ። ኣብ ምንታይ በፂሑ? ስምምዕ ከዓ ኣብ መደምደምታ ሞሻኮስ ኣብዚ ኬንያ ዝተገበረ ቅድሚኡ ግና ማእለያ ዘይብሉ ስምምዕ ሰላም ተባሂሉ ኣብ ኩሉ ዓለም ይዘሩ ነይሮም። ግና እቲ ስምምዕ ናይ ሰላም ዝፈረመሉ ኣየተግበርዎን። ክሳብ ደቡብ ሱዳን ማለት ንሪኦ ዘለና ተፈንጪላ ወይ ከዓ ሃገር ኮይና ቆይማ ኣላ። ድሕሪኡ ኸ መንግስቲ ምስ ኾኑ ናይቲ ኣብኡ ዝነበረ ቀደም ኣብቲ ግዜ ብሪታዊ ቀልሲ ዘካይድዎ ዝነበሩ ዝተላዕለ ፅልኢታት፣ ፍልሊ ኣብ ሓሳብ፣ ፍልሊ ናይ ቀቢላ ከዓ ኤትኒክ ኣሎ፣ ዝተፈላለየ። ቀፂሉ ከዓ እቲ ናይ ሕድሕድ ኩናት ብሓደ ወገን ከምቲ ኣብ ስእሊ ርኢናዮ ሪክ ሚሻር፣ ብካሊእ ከዓ እቲ ፕሬሲደንት ዘሎ ኣብ ደቡብ ሱዳን። እዚ ሕጂ ንሕና ኣብ ደቡብ ሱዳን ፈተነታት ኣይተገበረን፣ ዕርቂ ኣይተገበረን፣ ዓለም ከዓ ኣይፀዓረን ክበሃል ኣይከኣልን። ግና እዚ ሪዛልት ናይዚ ዋዕላ ናይ ሰላም ዝበሃል ዘሎ ክንደይ 10 ዋላ 20 ኮንፈረንስ ተኻይዱ ኣብ ኢትዮጵያ ነይሩ ሽዑ፣ ኣብ ዝተፈላለዩ ሃገራት ዓለም፣ ኣብ ኣሜሪካ ብዓብይኡ ከዓ ኢድ ስለ ዝነበረ ኣብቲ ጉዳይ እዚ ኣብ ሰላም ክበፅሕ ኣይከኣለን። ሕጂ እቲ ናይ ሱዳን ክብል ከለኹ ሓንቲ ረሲዐ ኣለኹ ማለት እዚ ሱዳን ከዓ ጉዳይ ናይ ዳርፎር፣ ጉዳይ ናይ ዳርፎር ሕጂ ከባቢ 300,000 ኣብኡ ተቐቲሎም። ሕጂ ኣብ ደቡብ ኣብ ዳርፎር ዘይኮነስ ዋላ ኣብ ምብራቕ ሱዳን ኩሉ እቲ ህዝቢ ናይ ሕድሕድ ኩናት እኳ ሕጂ ዋላ እዚ ሕጂ ንሶም ይብሎ መንግስቲ እያ፣ ነቲኦም ማለት ቴሮሪስት ትብሎም ሓንሳብ ሓንሳብ ከዓ እዚኦም ማለት ክሒዶም ንሃገሮም ገለ ዝብል ወይ ከዓ እዚኦም መጋበርያ ናይ ኣሜሪካ ሓንሳብ ናይ ፈረንሳ ገለ እናበልካ ግና እቲኦም ዝዋግኡ ዘለዉ ኣሜሪካ መፂኣ ኣይትዋግእን ነይራ። ነንሕድሕዶም ሱዳናውያን ሓንሳብ ቀደም ኣብ ዳርፎር ኣብ ናይ ደቡብ ሱዳን ጅኑብ ሱዳን ይበሃል ኣብኡ ክሳብ ሎሚ ከዓ ስምምዕ ወይ ከዓ ናይ ሰላም ኮንፈረንስስ ኣብ ክንደይ ሃገራት ተኻይዱ። ሕጂ እዚኦም ብዕቱብ ዝከታተልዎ ዝነበሩ ፈልጥዎ ይኽእሉ እዮም። መጨረሽታ ኣብ ቀጠር ነይሩ። ኣብ ኤሪትሪያ ከዓ ናይ ምብራቕ ሱዳን ናይ ሰላም ንክገብሩ ኣብ ምብራቕ ሱዳን እቲ ኣብኡ ዝተፈራረምዎ ሰሪሑ እዩ ማለት። እቲኦም ብሬት ዓጢቖም ዝነበሩ ንዓዶም ተመሊሶም ምስቲ መንግስቲ ከዓ ቦታ ተዋሂቦም ኣብኡ ሓባር ኮይኖም ይሰርሑ ነይሮም ክሳብ ሕጂ። ግና እዚ ሕጂ ኮንፈረንስስ ዝበሃል ዘሎ ወይ ብፀቕጢ ወይ ከዓ ንሓገዝ ንክረኽቡ ዝገብርዎ ዝነበሩ እኳ እዩ። ሕጂ ልዕሊ 20 ማለት ሕጂ ማሻኮስ ኣይተረፈ፣ ቀጠር ኣይተረፈ፣ ዋላ ኣብ ኤሪትሪያ መፂኦም ከዓ ክትዓርቆም ጀቡቲ ኣትያ ነይራ ኣብኡ፣ ዓረብ ሊግ ኣትዮም ነይሮም ብዓቢኡ ንክዓርቆም ገለ በለ፣ እዚ ኩሉ ኣይሰለጠን። ሕጂ ሓደ ቅሩባት ኢና ዘተ ናይ ሰላም ክንሳተፍ ክብሉ ከለዉ እዚኣ እንታይ ርእየካ ጥራይ ንሓገዝ ንክረኽቡ። ኣሜሪካ ሕጂ ብብላሽ ሓገዝ ኣይትበካን። እቲ ዲክቴት እቲ ናታ ርእይቶ ዋላ እቲ ኤውሮጵያን ኮሚኒቲ ዝበሃል ዘሎ እዚኦም መፂኦም ከምዚ እቲ ናቶም ረብሓ ዘለዎ ምስኡ ተፀጊዖም ንዕኡ ማለት እናሓገዝካ ወይ እዚ ንሕና ነቕርቦ ዘለና ሓሳብ ትቕበሉ ወይ ከዓ ቀፅልዎ ይበሃል። ሕጂ እዚአን ሰለስተ ከም ኣብነት ኣቕሪብና። ሕጂ ኣብ ቅድሚ ኢትዮጵያ ምውላስ ናይ ኢትዮጵያ ክንሪኦ ከለና ናይ ሕድሕድ ኩናት ይበሃል ዘሎ። ኣብቲ ዜና ነንብቦ ዘለና ሕጂ እንታይ ይብሉ? ኣብ 2020 ዝተጀመረ ሕድሕድ ኩናት ኣብ ኢትዮጵያ ይበሃል ኣሎ። እቲ ኩሉ ማለት ኣብ ስርዓት ሃይለ ስላሴ ዝነበረ፣ ኣብ ግዜ ደርጊ ዝነበረ፣ ኣብ ግዜ ወያነ ዝነበረ፣ እዚ ኩሉ ተረሲዑ ማለት እዩ። ካብ መዓዝ ቅሳነት ረኺባ ኢትዮጵያ? ካብ መዓዝ ሰላም ረኺባ? ኩሉ እቲ ስርዓታት ኣብኡ ዝነበረ ሕድሕድ ኩናት ናይ ኤትኒክ ነንሕድሕዶም እቲኦም ብሄራት ኣብኡ ዘለዉ ነንሕድሕዶም ገለ ብረት ዓጢቑ ከም ኦሮሞ ኮይኖም ካልእ ሽማት ማለት ሒዞም ይንቀሳቐሱ ነይሮም። ግና ብዓቢኡ ኢትዮጵያውያን ነንሕድሕዶም ማለት ሕድሕድ ኩናት እዚ ቅድሚ 50 ዓመት ወይ ካብቲ ስርዓት ሃይለ ስላሴ ጀሚርካ ክሳብ ሕጂ ይቕፅል ነይሩ። እዚ ናይ 2 ዓመት ውፅኢት ናቱ እዩ። ኩላ እቲ ኣህዛብ ተጨፍሊቓ፣ ኩሉ እቲ ኣህዛብ መሰላ ምስ ሰኣነት፣ ኩሉ እቲ ባህሊ ናቶም ዝተጨፍለቀ፣ ቋንቋ ናቶም ዝተጨፍለቀ ተለዒሎም። ውፅኢቱ ከዓ እዚ ናይ 2018 እዚኦም ካልኣይ ጀነሬሽን በዓል ኣብይ ኣሕመድ መፂኦም ክንዕሪ ኢሎም። ግና ኣብይ ኣሕመድ ከዓ ሕጂ ምስቲ ንሱ ንዕኡ ዝቐርቡ ኣብኡ ተፀጊዑ ዳ እምበር እቲ ኩሉ ህዝቢ እቲኦም ኩሎም ተወፂዖም ዝነበሩ ሕጂ ፍታሕ ንክገብረሎም ኣብ ሓደ ሰሙን 2 ሰሙን ወይ ዓመት 2 ዓመት ዘይሕሰብ እዩ። እዚ ናይ ፕሪቶርያ ኣኸባ ኣነ ሕጂ ብዛዕባኡ ብዙሕ ማለት ክዛረብ ኣይደልን እየ፣ ግዜኡ ኣይኣኸለን ከዓ። ኩሉ ሰብ ሕጂ በቲ ትንታኔታት ዝቐርብ ዘሎ ምስጢር ኣይኮነን። ሕጂ ኩሉ ሰብ ዝዛረበሉ ስለ ወላ ባዕሎም ኣሜሪካ ብዓቢኡ ዝዛረበሉ ስለ ዘሎ ዴሌጌት ናቶም ከዓ ምን ከም ምዃኑ ካብ ፔንታጎን ካብ CIA ገለ መለ ይመርሑ ከም ዝነበሩ እዚ ኣኸባ ኣብ ኩሉ ብዓለም ይዝርጋሕ ኣሎ፣ ምስጢር ኣይኮነን። ሕጂ ኣነ ሓንቲ ክብላ ዝደሊ ንዓና ኣነ ከም ኤርትራዊ እዚ ኩሉ ዓመታት ንሕና ብዛዕባ እዚ ጉዳይ ክንዛረብ ከለና ብዛዕባ እቲ ግፍዕታት ዝግበር ዘሎ ወያነ ከዓ ዕንደራ ትገብሮ ዝነበረት ኣብ ኩሉ ኣብ ኢትዮጵያ ዘይኮነስ ኣብ ቀርኒ ኣፍሪቃ እዚ ክሰምዕዋ ኣይደልዩን ነይሮም። ሎሚ ግና ምስ ረኣዩ እቲኣ ጀልባ ትጥሕል ኣላ ወይ ከዓ እቲኣ ባቡር ንበላ መፂኦም ማለት ነዚኦም ከመይ ጌርካ ተድሕኖም ማለት እዩ። ሳልቬሽን ንክገብርሎም መፂኦም። ያኔ እቲ ስምምዕ ከምቲ ዘንበብናዮ 12 ነጥብታት ወይ ዓንቀፃት ኣብኡ ዘሎ፣ ገለ ህውኻት ኣለዉ ማለት፣ ኻላስ ወዲእና፣ ጌም ኦቨር፣ ወያነ ተደምሲሳ፣ ስዒርና ገለ ዝብሉ ብዙሓት ኣለዉ። ሕጂ ንስኻ ስዒርና ክትብል ከለኻ ኣሜሪካ ኮንካ፣ ኣውሮፓ ኮንካ፣ ኣብኡ ስለ ዘይነበርካ እንታይ ትፈልጥ? ሕራይ ከምቲ እንግሊዝ ዝብልዎ እቲ ዲቴይልስ ወይ እቲ ዝርዝር፣ እቲ ሸይጣን ኣብቲ ዝርዝር እዩ ዘሎ ዝበሃል። እቲ ገለ 180 ገጽ ዝኸውን ጽሑፋት ኣሎ። ኣነ ነቲ ኣባል ፓርላማ ናይ ኢትዮጵያ ሓቲተዮ፣ እዚአን 12 ነጥብታት ንሶም ኣይኮኑን። ገለ 100 ወይ 200 ነጥብታት ኣሎ። ንምንታይ ዘይእወጅ? ንምንታይ እቲ ህዝቢ ዘይፈልጦ፣ ዘይተፍልጥዎ ምስ በልኩ፣ እዚ ዝፈልጦ የብለይን እዩ። ንዑ ተዋፅኦ ንሳ እያ ማለት እዩ። ኣነ ከዓ ዘይፈልጦ ሕጂ እቲ ዝርዝር ባዕሎም ስለ ዝበሉ፣ 180 ገጽ ዝሓዘ ስምምዕ ኣብ ጸሚቕካ ብ12 ክተቕርቦ ትኽእል ኢኻ። እቲ ግና እቲ ፖዚቲቭ፣ እቲ ማለት፣ ተቐባልነት ዘለዎ፣ ሕንፍሽፍሽ ዘይፈጥር፣ ኢሪቴት ዘይፈጥር ንዑ ኢኻ ተቕርብ ዘሎ። ግና ዘርኢ ገለ ኣሎ። ሓደ ካብቲአን ሕጂ ሕቶታት ዝቐርባ ዝነበረ፣ ኢትዮጵያ ኣብ ዝሓለፈ 30 ዓመት ወይ 25 ዓመት ብወያነ ክንደይ ወራራት ኣካይዳ ኣንጻር ኤሪትርያ። እቲ ጉዳይ ናይ ዶብ ኣይንቕበሎን ኢሎም ወይ ከዓ ዳግማይ ማለት ክንሓስበሉ ኣለና ዝበሃል ኩሉ ኮለል ኣቢሎም ማለት እዩ። ሕጂ ኤሪትርያ ኩሉ ሻብ በቲ ነንብቦ፣ ንሰምዖ፣ ንርእዮን ከም ኤሪትራውያን ከዓ ንከታተሎ፣ ክሳብ ሕጂ ኣብ ነፍሲ ምክልኻል ንስኻ ልኡላውነት ሃገርካ ንክትከላኸል ኣብኡ ተጸሚዳ ነላ። ካልእ መግለጺታት የብሉን። ግና ሕጂ ሰላም ክግበር ከሎ፣ እቲ ሕቶ ኣነ ኩሉ ሻብ ሕጂ ዘቕርቦ ዝነበርኩ ነቲ እሞ ጽቡቕ ሰላም ንክመጽእ ኣብ ኢትዮጵያ ኩሉ ዝጽበዮን ዝድግፎን ከዓ የለን ማለት ኤርትራዊ ይኹን ኢትዮጵያዊ ይኹን ዋላ ኣብቲ ፖለቲክስ ካልእ ሓሳብ ይሃልዎ፣ ግና ሰላም ዝጸልእ የለን። ናቲ ሕቶ ክትቀርብ ዝነበራ ኣብዚ ናይ ዋዕላ ናይ ፕሪቶርያ ፈሊጦም ግና ኣየቕረብዋን። እቲ ጉዳይ ናይ ዶብ ተፈቲሑ፣ ሰላም ከዓ፣ ፌደራላዊ መንግስቲ ብኣብይ ኣሕመድ ዝምራሕ ከዓ 2018 ምስ ኤሪትርያ ሰላም፣ ምስ ሶማል ሰላም ገ ነጥብታት ከዓ ኣሎ። ሕጂ ወያነ ትብሎ ዘላ ንሕና ከም ጋና ኤሪትርያ ኢዳ ተተኣታትላ ክትወፅእ ኣለዋ። እዚኦም ናይ ባዕዳውያን ሓይልታት ክወፁ ከለዉ ዋላ ሽማ ማለት ኣብቲ ዲቴይልስ ይግለጽ እዩ፣ ግና ክግለጽ ኣይደልይዎን ኣብቲ ናይ ዜና። እቲ ሕቶ ዘሎ፣ እቲ ናይ ዶብ ቀዳማይ ነገር ኣብይ ኣሕመድ ባዕሉ ከም ህያብ ንህዝቢ ኤሪትርያ ዘይኮነስ ብዓለም ዝጸደቐ ናይ ዶብ ኮሚቴ ነይራ፣ ናይ ኢንተርናሽናል ኣብኡ፣ ብዘይ እግባይ ተወዲኡ ማለት እዩ። ዲማርኬሽን ንክትግበር ዶብ ናይ ኤሪትርያ ባድመ ናይ ኤሪትርያ ተባሂሉ ኣብኡ ኻላስ ሰፊሩ ኣሎ። ሕጂ ንሱ ተቐቢለዮ ክብል ከሎ ካሊእ ኣማራፂ የብሉ። ሕጊ ናይ ዓለም ሕጊ ዘኽብሩ እንተኮይኖም ማለት እዚ ሕጊ ብዓለም ተወሰነ እዩ። ግና ኣሜሪካ ስለ ፀቕጢ ዝገበረት እንደገና ንኤሪትርያ እገዳታት ትገብር ነይራ። እዚ ማለት ከይለዓል። እዚኣ ንሕና ንኤሪትርያ ጌጋታት ኣለዎ ወይ ከዓ ማለት ኤሪትርያ ንምንታይ ኣይተሳተፈትን? እዚ ሕጂ እቲ ጉዳይ ዋዕላ ናይ ፕሪቶርያ ወይ ደቡብ ሱዳን፣ ኣፍሪቃ ንበሎ፣ እዚ ንኢትዮጵያውያን ዝምልከት እዩ። ሕጂ ዕርቂ ምስ ወያነ ተገይሮም፣ እቲኦም ካልኦት እቲኦም ካብ ወያነ ዝተወፅኡ ኣምሓራ ነይሮም፣ ክልል ዓፈር ነይሩ፣ ካልኦት ከዓ ኣለዉ ክልላት ሕጂ ብዛዕባኦም ሰብ ዘይዛረብ ዘሎ ቤኒሻንጉል ዝበሃል ኣሎ። እዚኣ ኩላ ኣህዛብ ናይ ክልል ሶማል ኣሎ። እዚ ኩሉ ኣይተለዓለን ኣሎ ገና። ሰላም ሕጂ ክልቲኦም እዚኦም ማለት ፌደራላዊ መንግስቲ ንኩሉ ማለት ብሄራት ወኪለ ኢላ ትዛረብ ኣላ። ከምኡ ድዩ? እቲ ናይ ፌደራል ማለት ከምቲ ኣብቲ ናይ ቅዋም ናይ ኢትዮጵያ ሰፊሩ ዘሎ ክልላት ኣሎ። ክሳብ ሕጂ ማለት ክልላት ኣይጠፍአን። ሕጂ ንስኻ እዚ ሴንትራል ገቨርንመንት ዝበሃል ዘሎ ንኩሎም ወኪሉ እወ ኣብ ወረቐት ንኩሎም ይውክሎ። ግና እቲ ሽግራት ኣብኡ ዘሎ እዚ ፀገማት ወይ ከዓ ዕንወት ወያነ ዝፈጠረቶ ኣብ ፕሪቶርያ ኣይተዛረብሉ። ሕጂ ንስኻ እንታይ ይብሉ እቲ ጉዳይ ብቀስ ብቀስ ሎሚ ምስዚኦም ፍታሕ ጌርካ ፅባሕ ናይ ኦሮሞ ክለዓል። ኣምሓራ ከዓ ክሳብ ሕጂ እቲኣ መሬት ኣብቲ ቅዋም ሰፊሩ ዘሎ መሬትና ናይ ኢትዮጵያ ናይ ትግራይ ክምለስ ኣለዎ ይብሉ፣ ዋልቃይት ናትና ይብሉ ኣለዉ። ካልኦት ከዓ ኣለዉ ብዓብዩ እዚኦም ጉዳይ ሕጂ ኩሉ ዘይዛረበሉ ዘለዉ ናይ ቤኒሻንጉል፣ ቤኒሻንጉል ድሮ ሕጂ ንሕና ክንፍንጨል ኢና ምስ ሱዳን ክንሓብር ኢና ይብሉ ኣለዉ። እዚ ኩሉ ዘዛርበና ዘሎ ኣነ ሕጂ ከም ኤርትራዊ ክህወኽ የብለይን፣ ተሃዊኸ ከዓ ኣይፈልጥ። እዚ ኩሉ ዝዛረበሉ ዘለኹ ሕጂ ንኩሎም ንሕና ኣብ ከባቢና ዘለዉ ሶማል ትኹን ሱዳን ትኹን ደቡብ ሱዳን ትኹን ኢትዮጵያ ትኹን ጀቡቲ ብዓቢኡ ከዓ ሰላም ንክመፅእ ንሕና ኩሉ እዚ ገድሊ ነካይዶ ዝነበርና ንሰላም ቅሳነት ክንረክብ እኳ እዩ። እቲ ውግእ ጠጠው ክብል ከሎ ንዓና ረብሓና እዩ። ወላ ኣብ ኢትዮጵያ ይኹን ወላ ኣብ ሱዳን ይኹን ኣብ ሶማል ይኹን ኩሉ እዚ ረብሓ ናይ ህዝቢ ኤርትራ። እዚ ውግእ ኣብኡ ክካየድ ክቕፅል እንተሎ ማለት ንስኻ ሰላም ክትረክብ ዘይሕሰብ እዩ። እዚ እኳ ሕጂ እቲ ሎሚ ዝመደብ ሕጂ ብዛዕባ ሓንቲ ተሪፋ ዘላ ናይ ጀቡቲ፣ ጀቡቲ ሕጂ ከም ኣብነት ክንዛረብ እንተኮይንና እቲ ፎቶ ነምበር 9 and 10 እዚ ጀቡቲ ክልተ ስእልታት ትርእይዎ ዘለኹም። ጅቡቲ መደበር ናይ ሓይልታት ናይ ዓለም ወይ ኣርሚስ ማዓስከራት ኣብኡ ዘሎ ማእለያ ዘይብሉ ኣሜሪካ ኣላ፣ ፈረንሳ ኣላ፣ ጀርመን ኣላ፣ ራሻ ኣላ፣ ቻይና ኣላ፣ ኩሎም ኣብኡ ኣለዉ። እዚኣ ሃገር እዚኣ ማለት መን ክትግፋ ሕጂ? ነቲ ስርዓት ዘይኮነስ ንነፍሶም ሓደ ኣብ ጅቡቲ ክመፅእ ከሎ ዋላ ተቃወምቲ ንበሎም መጥቃዕቲ ኣብ ከበይ ይኽኣቱ? ራዳራት ኣሎ ኣብ ኩሉ እቲ ገለ 2000 ኪሎ ሜትር ዝኸውን ኣብቲ ቀይሕ ባሕሪ ንሶም ንጅቡቲ ምሕላው ዘይኮነ ናቶም መደባት ስለ ዘለዎም ኣብኡ ማለት ጅቡቲ ሕጂ ንሴፍ ሳይድ ግና ከምኡ ክበሃል ከሎ ስሕት ኢልካ እዚኦም ተቃወምቲ ፀገማት ዘለዎም ምስቲ መንግስቲ እቲ ፀቕጢ ኣብኡ ዘሎ ከዓ ንዑ ክቃወሙ ሓንሳብ ሓንሳብ ቦምባ ይድርብዩ፣ ሓንሳብ ሓንሳብ ከዓ መፂኦም ኣብቲ ናይ ማዓስከራት ናይቲ ናይ ፖሊስ ገለመለ የጥቅዑ። ሕጂ ኣነ ክንድዚ ናይ ሕድሕድ ኩናት ኣሎ ኢልካ ኣብ ጅቡቲ ነይሩ ብዛዕባኡ ከዓ ዓለም ኣይዛረብን። ካብ ጅቡቲ ፈሪሖም ዘይኮነስ ካብቲ ጅቡቲ ዝሕሉ ዘሎ ወይ ከዓ እቲ ረብሓ ዘለዎ ኣብ ጅቡቲ እዚ ሕጂ ማለት ንጅቡቲ እንተተንኪፍካ ማለት ኣይሕልፈካን። ጅቡቲ ክበሃል ከሎ ሓንቲ ስቴት እያ፣ ሓንቲ ንእሽቶ ሃገር እያ። እቲ ፖፑሌሽን ናታ ከዓ 800,000 ዋላ ሚልዮን ኣይበፅሑን። ኤትኒክ ኣለዎ፣ ዓፈር ኣለዎ፣ ሶማል ኣለዎ፣ ኩሉ እቲ ሚክስድ ኣብኡ ዝነብር ዘሎ ህዝቢ። ክንድዚ ማለት ሕጂ ከም ሶማል ክትኸውን ኣይትኽእልን እያ፣ ከም ኢትዮጵያ ክትኸውን ኣይትኽእልን እያ። እቲ ረብሓ ናቶም ንሶም ኩሉ ሻብ ምስ ወያነ ዝተኣሳሰረ እኳ እዩ። እቲ ወደባት ናቶም ኣብ ጅቡቲ ዘሎ ንዑ ኣካርዮም ክሳብ ሕጂ ከዓ ኩሉ እቲ ናይ ኢትዮጵያ ዝመፅእ ዘሎ ንብረት ብጅቡቲ ገይሩ ዝመፅእ ዘሎ ሕጂ ንሶም ምስ ኩሉ ምስ ዝመፀ መንግስቲ ብሰላም ክነብሩ እዮም ዝደልዩ። ሕጂ ኣብኡ እዚ ሕጂ ንምንታይ ኢና ንገልፆ ዘለና? ብዙሓት ኣለዉ። ሕጂ ኣነ ብዛዕባኦም ክዛረብ ኣይደልን እየ። ተዓዊትና ይዳለዉ ኣለዉ ከዓ ሰላማዊ ሰልፊ ንክገብሩ ብሓባር ምስ ኢትዮጵያ ይብሉ ኣለዉ። ኢትዮጵያ ዘይኮነስ ባዕሎም ይወስንዎ። ካልኦት ከዓ ኣብዚ ናይ ሶሻል ሜድያ ብፍላይ ከዓ እዚ ኣብ ኣውሮፓ ኣብ ኣሜሪካ ንርእዮ ዘለና ንሰምዖ ዘለና እዚኦም ሕጂ ከምቲ ኣናላይዝ ዝገብሩ ከም ፈላጣት ኮይኖም እቲ ኣብ ውሽጢ ምስጢራት ኣብ ኢትዮጵያ ዘሎ ፈልጡ ገለ መለ ገሊኦም ቀደም ምስ ወያነ ይሰርሑ ነይሮም ይፈልጡ ክብል ይኽእል እየ ናይ ወያነ ዝምልከት። ግና ኢትዮጵያ is a big country፣ ልዕሊ 120 ሚልዮን ኣህዛብ ዘለዋ፣ እቲ ዝተፈላለየ ባህልታት ቋንቋታት ኣብኡ ዘሎ ክሳብ ሕጂ ማለት ብዛዕባኡ ኣይተዛረብናን። ኣነ ሓንቲ ክብላ ዝደሊ Horn of Africa News Agency ንምንታይ ማለት ብዛዕባ እዚ ጉዳይ እዚ ትንታኔታት ሰብ ዓዲምኩም ዘይትገብሩ ገለ ዝብሉና ብዙሕ ፅሑፋት ይመፀና ኣሎ። ኣነ ብዛዕባ እዚ ርእይቶ ክንቅርብ እንተኮይንና ቀዳማይ ነገር ኣነ ካብ ዜና ኦፊሻል ማለት ካብ ኤርትርያ ዝመፀ ሓበሬታ ብዛዕባ እዚ ናይ ኣብ ፕሪቶርያ ዝተኻየደ ዋዕላ ዘንበብክዎ የብለይን። ካልእ ሰብ እንተሎ ብፅሑፍ መፂዎ ይኸውን ወሪእዎ ይኸውን ኣነ ኣይፈልጥን። ሕጂ ሓደ ንስኻ ብሽም ህዝቢ ኤርትርያ ብሽም ሓይልታት ብሽም መንግስቲ ኤርትርያ ገለ ኢሎም ዝዛረቡ ዘለዉ እዚኦም እቲ መንግስቲ ባዕሉ ዘየውፅኦ ማለት ሕጂ ንስኻ ማለት ንዕኡ ወኪልካ ክትዛረብ ኣይትኽእልን። ሚኒስትሪ ዜና ኣለዉ፣ ሚኒስተር ናይ ዜና ኣለዉ። ስሒት ኢሉ ሓንሳብ ሓንሳብ ንእሽቶ ኮሜንት ኣብ ትዊተር የውፅእ እዩ፣ ነንብቦ ኣለና። እዚ ከዓ ብዛዕባ እዚ ጉዳይ ኖ ኖ ኣይንቅበሎን ኢና ወይ ከዓ ከምዚ ሕጂ ሓደ ክልተ ዝብሎ ዘሎ ንሕና ካላስ ኣጥፊእናያ ኢና ወያነ ክንደይ ቀሪብና ነርና ንመቐለ ክንኣቱ ኤርትርያ ከምኡ ኣይበለት። እዚኦም ከምኡ ዝብሉ ዘለዉ ቀደም ኢድን ጓንቲ ኮይኖም ምስ ወያነ ዝሰርሑ ዝነበሩ እኳ እዮም። ሕጂ ሓደ ሰብ ክኽልክሎም ወይ ከዓ ከምኡ ኣይትበሉ ክዝብሎም ኣነ እዚ ጉዳይ ናተይ ግና ንሕና ካብኡታት ተቆጢብና ኣብ ስራሕና እቲ ናይ ቀደም ንሰርሖ ዝነበርና ኣብቲ Horn of Africa News Agency ይኹን ዋላ Horn of Africa TV እቲ ከባቢ ሰርሓሉ ዝነበርና ሕጂ ብዓቢኡ ከዓ ምስ ኢትዮጵያ ወያነ ሕጂ ጠፊኣ ክበሃል ከሎ ሕጂ ኣብቲ ናቶም ሸጋሹግ ኣብኡ ኣለዉ ኣብቲ ናይ ክልል ትግራይ ካብኣ ኣይወፁን እዮም። ግና ወያነ ከም ውድብ ዘይኮነስ እቲ ህዝቢ ትግራይ ሰላም ይኹን ኣይኹን ኣብኡ ኣሎ። ተጋሩ ከዓ ክፋል ናይቲ ሕብረተሰብ ናይ ኢትዮጵያ ስለ ዝኾኑ ማለት ሕጂ ስቕ ኢልካ ንስኻ ክትድምስሶም ወይ ከዓ ካላስ ተወዲኣ እዚኦም ረስዕዎም ዝበሃል የለን። ሓደ ክልል ካብቲኦም ብዙሓት ክልላት እዮም። ሓድሽ መንግስቲ ክመርፁ ዶ ዲስኣርም ማለት እቲ ብሬቶም ዕጥቅናቶም ከውርዱ ድዮም ገለመለ እዚ ንዕኦም ይምልክቶም። ብዓቢኡ ግና ወያነ ሕጂ ህላወ ናይ ወያነ መፂኣ ህዝቢ ኤርትርያ ህዝቢ ኢትዮጵያ ከተመሓድር እዚ ዘይሕሰብ እዩ። ስለዚ እቲኣ ጌም ኦቨር ቅድሚ 2 ዓመት ወይ 3 ዓመት ዝተባህለት ሕጂ እዩ ግዜኣ ሕጂ ማለት ኣብ ተግባር ንሶም ኣተግቢሮማ ኣለዉ። እዚ ፈደራል መንግስቲ ዘይኮነ እቲኦም ኩሎም ውፅዓት ፈደራል መንግስቲ ሕጂ ዝበሃል ዘሎ እዚ ኣርሚ የብሉን። እቲ ኣህዛብ ኩላ ተወፂዓ ዝነበረት ባዕሎም ብረት ዓጢቖም ሚሊሽያታት ኮይኖም ነዚኣ ወያነ ከጥፍኡ ዓፈር ኣምሓራ ኩሉ እዚኣ ማለት ተወፂዓ እኳ። ካልኦት ኣለዉ ከዓ ሕጂ ብረት ኣይኣልዓሉን ግን ኣብቲ ዶቦም ሰላም ረኪቦም ከምዚ ክልል ሶማል ገለ መለ ሰላም ረኪቦም ኣለዉ። ስለዚ ንሕና ኣብኡ ዝካየድ ዘሎ ኣይምልክተናን ኢሎም ኢዶም ኣፎም ሒዞም ይዕዘቡ ኣለዉ። ግን ንሕና ብዛዕባ እዚ ጉዳይ እዚ ንዓይ ወያነ ትግራይ ወይ ከዓ እቲ ህወሓት ዝበሃል ዝነበረ ኣብቂዑ እዩ። ሕጂ ጋና ዝመፅእ ዘሎ 20 30 ዓመት ክነመኽኒ እንተኮይንና ፀገማት ናትና ማለት ኩሉ ሕጂ ህወሓት ከምዚ ገይራ ክትብል ኣይትኽእል። እዚኣ ተወዲኣ። ህወሓት ተወዲኦም ክብል ከለኹ ከዓ ሕጂ እቲ ጉዳይ ዋላ እቲ መሻርክቶም ምስኦም ዝነበሩ ዋላ እቲኦም ሃሱሳት ናቶም ምስኦም ዝነበሩ እዚኦም ከዓ ምስኦም ኣብቂዖም። ኣብዚታት ተመሊስካ ቤላ ቤላ ዶ ናይ ፅልኢ ዶ ናይ ገለመለ ዝበሃል ዘሎ ገለመለ ኣብታት ግዜ ክንጥፍእ ኣይኮናን። ሕጂ ሪፎርም ክንገብር ፈቲና ኣሎና ወይ ጀሚርና ኣሎና ማለት እየ። እቲ ቤት ፅሕፈታት ቀደም ኣብ ሶማል፣ ኣብ ሱዳን፣ ደቡብ ሱዳን ፅቡቅ ርክባት ኮረስፖንደንስ ልኡኻት ናይ ሆርን ኦፍ ኣፍሪካ ቲቪ ኣብኡ ይሰርሑ ኣለዉ። ብዓቢኡ ከዓ ሕጂ ኣነይ ምስ ኢትዮጵያውያን ንክሰርሕ ወይ ከዓ ምስቲ ኣብኡ ዝካየድ ዘሎ ናይ ሶሻል ሜድያ ናይ ሜድያ ኣብ ኢትዮጵያ ዘሎ ክሰርሕ ፀገም የብለይን። ኩሉ ማዕገቲ ከም ሓፁር ኮይና እዚ ኩሉ ተዓግተና ዝነበረት ሆርን ኦፍ ኣፍሪካ ፀገማት ትፈጥረልና ንሳን ወያነን መሻርክታን እዚ ኩሉ የለን ሕጂ ተወዲኡ። ስለዚ ሕጂ ዝዓግተና የለን ማለት ምስ ኢትዮጵያ፣ ምስ ጅቡቲ፣ ምስ ሶማል፣ ምስ ሱዳን፣ ደቡብ ሱዳን ክንሰርሕ። ንምንታይ? ንሶም መስረቲ ናይዚ ሆርን ኦፍ ኣፍሪካ ኒውስ ኤጀንሲ ስለ ዝኾኑ ብ89። ሕጂ ንስኻ መፂኻ ኖ ኖ ኣነ እዚኣ ተዋፃእኒ ምሳኻ ይሰርሕን ክትብል ኣይትኽእልን። ዋላ ካልእ ሓሳባት ይሃልውኒ ከም ወልቂ ዕቃቤታት ክህልወካ ባህርያዊ እዩ። ግና ሕጂ እዚኦም ሓደ ክልተ ከይስንብዱ ንሕና ሕጂ እቲ ምሕዝነት ምስ ሱዳን ዝገበርናዮ ምስ ኩሎም ዝገበርናዮ ኣብኡ ቀፃሊ ስራሕና ክንቕፅል ኢና። ብዛዕባኡ ዝዓግተና ሰብ ወይ ከዓ ማለት ኣይ ስራሕ ጠጠው ዘብለና ሰብ የለን። እዚ ዝሓለፈ ዘቕርቦ ዝነበርኩ ሕጂ ሰሙናዊ መደብ ቋንቋ ትግርኛ ምስዚ ሎሚ ዘቕርቦ ዘለኹ ገለ ክፋል 20 ወይ 30 ክፋላት ዝኸውን ኣቕሪበ ነይረ። በዚ ሎሚ ተዛዚሙ ኣሎ ማለት እዩ። ኣነ ሕጂ ፍቃደኛ ኣይኮንኩን ብዛዕባ እዚኦም ጁጅ ማጁጅ ንብሎም ወይ G15 ንብሎም ወይ G13 ብዛዕባኦም ሕጂ ሻቅሎት የብልናን። እዞም ሕጂ ኮለል ክሳብ እቲ ዘተ ኣብ ፕሪቶርያ ተጀመረ ክሳብ ንሱ ዝውዳእ ኣብኡ ተፀሚዶም ኣለዉ። ንሶም ክፋል ናቱ ስለ ዝኾኑ ወያነ እንተጠፊኣ ክጠፍኡ ከም ምዃኖም ከዓ ስለ ዝርድኦም ግና ኣብ ሶሻል ሜድያ እዚ ኣቬላብል ማለት ጠጠው ክተብሎም ኣይትኽእልን። ግና ኩሉ ሰብ ሕጂ እቲ ሸጣራ መፂኡ ዘሎ ሕቶታት ዝቐርብ ዘሎ ተቐይሩ ሕቶታት ዘሎ ንሕናሲ ምስ ወያነ ኣይኮናን ነርና። ንሕና ተቃወምቲ ክንብል ከሎና ኣንጻር እቲ ስርዓት ዳ እምበር ኣንጻር ህዝቢ ኤርትርያ ሓይልታት ኤርትርያ ኣይኮናን። ንሕና ካብ ኩሉ ንላዕሊ ካብ ኩሎም እዚኦም ግደፍ ኢና ይብሉ መንግስቲ ደገፍቲ ኢና ካብኦም ንላዕሊ ንሕና ልእላውነት ሃገር ዝንሕሉ ሰብ ኢና ይብሉ። እዚ ሕቶታት ሕጂ ኣብ ኩሉ እቲ ማዕከናት ዜና ብዘይግድሽ ሽማቶም ዘሎ ዝቐርብ። ካልኦት ከዓ ብዓቢኡ እዚኦም ኣብ ኣዋሳ ዝነበሩ 2011 ብዓቢኡ እዚኦም ኸላስ ኣፈኛ ኮይኖም ማለት እዩ። ሽም ህዝቢ ኤርትርያን ብሽም ሓይልታት መንግስቲ ኤርትርያ ዝዛረቡ ኣለዉ። መንግስቲ ኤርትርያ ሲ ፅቡቅ እያ፣ መንግስቲ ኤርትርያ ሲ ማለት ንሳያ ሳላኣ ማለት ተዓዊትና ይብሉ ኣለዉ። ማለት እቲ ቀደም ኣብቲ ጉባኤታት ናቶም ዝብልዎ ዝነበሩ ኣነ ክመላለሱ ኣይኮንኩ። ኣነ ከዓ እዚኦም ከዓ ንዓይ ኣብቂዖም እዮም። ብኦም ከዓ ድሕሪ ሕጂ ግዜና ክንቀትል እንተኮይንና ብዚኦም ክንዛረብ ከምዚ ኢሎም ጉባኤ ኣብዚ ገይሮም ኣብ ለንዶን ገይሮም ኣብ ኣሜሪካ ገይሮም እዚ ኸላስ ግዜ ኣኽሉ። ኣብ መደምደምታ ክብላ ዝደሊ እዚኦም ከዓ መሻርክቲ ኣለዉ። ኣብቲ ውሽጢ ኣብቲ ማሕበረ ኮማትና ኣለዉ፣ ኣብቲ ኤምባሲታት ኣለዉ፣ ኣብ ኩሉ ኣለዉ። ምስኦም እዝንን ዓይንን ኮይኖም ምስኦም ዝሰርሑ እዞም ሕጂ ኣነ ከምኡ ክቕፅሉ እንተኮይኖም ንዖም ይምልክቶም። ብዛዕባኦም ከዓ ሻቅሎት ዘሻቅለኒ የብለን። እዚኣ ሆርን ኦፍ ኣፍሪካ ለይትን መዓልትን ንሶምን ምስ ወያነ ኮይኖም ምስ ኩሎም ብሓባር ለይትን መዓልትን ፅዒሮም ጠጠው ከብልዋ እዚኣ ጠጠው ከብልዋ ይኽእሉ። ሆርን ኦፍ ኣፍሪካ ኒውስ ኤጀንሲ 1989 ተመስሪታ ፅሕፈታት ኣለዋ። ብዓቢኡ ከዓ እቲ ሴንትራል ኦፊስ ናታ ኣብቲ ናይ ዩናይትድ ኔሽን ኣብ ኣውስትርያ ዘሎ ቅድሚ 32 ዓመት ማለት ኣብኡ ተመዝጊብና ክሳብ ሕጂ ኣብኡ ንሰርሕ ኣሎና። ኣብ ካልእ ከዓ ብፆትና እዚኦም መንእሰይ ሕጂ መፂኦም ዘሎ ብሆርን ኦፍ ኣፍሪካ ቲቪ ዝርጋሐ ኣለዎም። ኣብ ኣሜሪካ ኣብ ኩሉ ሃገራት ዓለም ይርከቡ ኣለዉ። ክቕፅሉ ከም ምዃኖም ኣነ ዘጠራጥር ነገር የብልናን። ክቕፅሉ ክብል ከለኹ እዚኦም ተቆፂሮም ዝሰርሑ ሰብ ኣይኮኑን፣ ቮለንተሪ ብናቶም ድልየት። ስለዚ ሓደ ቮለንተሪ ኣነ ወይ ክሰርሕ እየ ንሃገረይ ክብል ከሎ ባይታ ምሳኻ ክሰርሕ ይኽእል እዩ። ዋላ ኣብቲ ሆርን ኦፍ ኣፍሪካ ባዕሉ ፕሮግራማት ንሕና ከም ዝግበር ዘይኮነስ ባዕሎም ፕሮግራማት ኣዳልዮም የቕርብዎ። ግና እቲ ግዜ ፀገማት ናይ ናብራ ኣሎ፣ መገሻታት ኣሎ፣ ቆልዑ ኣለዎም ከዓ ኩሎም ኣብኡ ምሳና ዝሰርሑ ዝነበሩ። ሕጂ እዚ ትማሊ ኣብ ኪርካ 3 ወርሒ ኣይመፀኻን ትብል ትቆፃፀሮ ሰብ የለን። ያ ሓንቲ ግና ኣለዉ ከዓ ለይትን መዓልትን ዘይድቅሱ እቲ ጉዳይ ሃገር ንዕኦም ማለት ልዕሊ ኩሉ ዋላ ልዕሊ ናብርኦም ዝሰርዑ ኣለዉ ከዓ እዚኦም ጠጠው ኣይበሉን ክሳብ ሕጂ። ገለ ብፆትና ዕረፍቲ ነይሮም፣ ገሊኦም ከዓ ኣብ ኣስመራ ኣለዉ ሕጂ ዕረፍቲ ኣይተመለሱን። ገሊኦም ከዓ ስድሮኦም ኣብ ሳውዲ ኣረቢያ ኣብ ገለ መለ ኩሎም ኣብኡታት መገሻታት ነይሮም። ስለዚ እዚ ሆርን ኦፍ ኣፍሪካ ቲቪ ቅፅል እዩ። ብዓቢኡ ከዓ ኣነ ኣብቲ ቀደም ናይ ቀደም ዝሰርሑ ዝነበርኩ ስራሕ ኣብ ሰሚናራት ምስታፍ፣ ኣብ ኮንፈረንስስ ምስታፍ፣ ናብ ኣውስትርያ እናተቐዛ ምንቅስቃሳት ብዙሕ ኣሎ። ብዓቢኡ ከዓ ከም ብስራት ኣብ ወርሒ 2 ይኹን ወይ ወርሒ 3 ዝመፅእ ዘሎ 2023 ካልኣይ ዋዕላ ናይ ኮንፈረንስ ኣብቲ ዩናይትድ ኔሽን ዝገበርናዮ ፒስ ኤንድ ዴቨሎፕመንት ዝብል ክንደግሞ ኢና። ሕጂ ከዓ እቲኦም ቀደም ብሰንኪ ወያነ ዕንቅፋት ዝገበሩ ዘይተሳተፉ ኢትዮጵያ፣ ብዓቢኡ ከዓ ኢትዮጵያ ክትሳተፍ ስለ ዝኾነት ካብ ብሕጂ ኣረጋጊፅና ኣሎና። ሰብ ከዓ ተመዚዞም ኣለዉ። ኣብዚ ኣኸባ ጀቡቲ ክትመፅእ እያ፣ ሱዳን ክትመፅእ እያ፣ ደቡብ ሱዳን ክመፅኡ እዮም። ከምቲኣ ናይ ቀደም ዝገበርና ሶማል ክትመፅእ እያ። ኩሉ እዚ ተወዲኡ ስለ ዘሎ፣ ስለዚ እዚኣ ጠጠው ዘብላ የለን። ኣነ ከዓ ድሕሪ ሕጂ ወዲኤ ስለ ዘለኹ ኣብዚ ጉዳይ እዚ ደጊመ ሕጂ መደባት ንክገብር ከምዚ ገይሮም ከምዚ ይብሉ ኣለዉ ኣይ ወዲእና ኢና። ስራሕ ግና ጠጠው ኣይብልን። ስራሕ ክብል ከለኹ ከዓ ልዕሊ ኤሪትሪያን ሃገረይ ዝስራዕ የለን። እኳ ገለ ከም ዕሬት ትጥዕሞም ዘላ ገሊኦም ማለት፣ እስኻ ሃገረይ ክትብል ከለኻ ኖ፣ ኖ፣ እዚ ገዚኦሞ እዮም ሸጢኦም ብገንዘብ እዩ ዝሰርሕ ዝብለካ ዘሎ። ሕጂ ንስኻ ምስ ሶማል ክትማየጥ ከለኻ፣ ምስ ኢትዮጵያውያን ክትሰርሕ ከለኻ፣ ሃገርካ ክትከላኸል ኣብኡ ኣቲኻ ክትዝቲ ከለኻ እንታይ እዩ ማለት? እንታይ ዘራኽቦ ኣለዎ ሕጂ ንስኻ? ኣነ ሰራሕተኛ መንግስቲ እየ ኢለ ተዛሪበ ኣይፈልጥን። ወይ ከዓ እዚ ማዕከን ዝሰርሓሉ ዘለና ናይ ኤሪትርያ ወይ ህግደፍ ኢሉ ኢልና ተዛሪብና ኣይንፈልጥ። እዚ እኳ ናፃ ዝኾነ ማዕከን ኩሉ ዝሳትፍ ብዘይ ፍልሊ ከዓ ሽምካ ኤሪትራውያን ዘይኮኑስ ካልኦት ከዓ ርእይትኡ ንክቕርብ ዝተፈላለየ ቋንቋታት ብኦሮሞ ትወዲ ሕጂ ምስ ዓዲምናዮ ዝነበርና ጋዜጠኛ መሓመድ ኣልዓሩሲ ኣብ መደምደምታ ሕጂ ሰላም ንክብሎም ንስድርኡ ወዲ ኦሮሞ ስለ ዝኾነ ብኦሮሞ ተዛሪቡ። ኣነ ኣባል ፓርላማ ግና ሕጂ ፍቓድ ረኺበ ኣለኹ ኣብቲ ዜና ክሳተፍ ስለ ዝኾንኩ ብስራት ሂብዎ። ይሰርሕ ኣሎ፣ ምስ ኣልጀዚራ ምስ ካልኦት ይሰርሕ ኣሎ። ግና ብዓብዩ ኢሉ ኣነ ምሳኹም ሆርን ኦፍ ኣፍሪካ ንክሰርሕ ደስ ይብለኒ፣ እቲ መደባት ናትኩም ሰሓቢ እዩ፣ ኣብዚ ከዓ ንከታተሎ ስለ ዘለና ኩሎም ምሳኹም ክትሰርሕ ኣነ ሕጂ ኢለ እንታይ ክብሎ ፀገም የብልናን። ወያነ ስለ ዝኾነት ሕጂ ወያነ የላን። ሓደ ክልተ ሃሱሳት ናታ ይህልው፣ ግና እዚኦም ዓቕሚ የብሎምን ንዓና ጠጠው ክብሉ። ስለዚ ሎሚ ነቲኦም ዓርቢ ከቕርቦ ዝሓሰብኩ እዚ ኣደናግዮ ነይሩ። ካልእ መደባት ስለ ዝነበረና ናይ ጥልያን ፕሮግራም ነይሩ፣ ናይ ዝመፅእ ዘሎ ሰሙን ከዓ ብፃይና ዲሬክተር ናይ ሆርን ኦፍ ኣፍሪካ ቲቪ ካብ ሱዳን መደብ ብዛዕባ እዚ ናይ ሰላም ኣብ ቀርኒ ኣፍሪቃ ሕጂ ኣብ ኢትዮጵያ ዘይኮነስ ፐርስፔክቲቭ ናይ ፒስ ዝበሃል፣ ዕድል ናይ ሰላም ከመይ እዩ? ብፍላይ ከዓ እቲ ሕጂ ክንዝተየሉ ሓሲብና ዘለና ከም ጋሻ ተዓዲመ ኣለኹ ኣብኡ። እቲ ሰላም ኣብ መንጎ ኢትዮጵያን ኤሪትሪያን ዝተፈራረመሉ 2018 what happened with it? ከመይ ክቕፅል እዩ? ሕጂ ናይ ፕሪቶርያ ጌርና እዚ ሕጂ ማለት ተሪፉ ድዩ ወይ ማለት ክቕፅል እዩ እቲ ሰላም ምስ ሶማል፣ ምስ ኤሪትሪያ፣ ምስ ካልኦት ከዓ ዘሎ ወይ ከዓ ካላስ ሕጂ ምስ ወያነ ስለ ተዓረቕና ወያነ ከኣ ንኤሪትርያ ስለ ዘይትደሊ ገለ ከምኡታት ዝበሃል እንተሎ ቀስ ኢልና ክንሪኦ ኢና። ግና ንዓና ዝምልክተና ሕጂ ሰላም፣ ከምቲ ንነፍስና ሰላም ንደሊ ንኻልኦት ከኣ ሰላም ንምነ። በዚ ወዲአ ኣለኹ። ክሳብ ኣብ ዝመጽእ ሰሙን ኣብ ካሊእ መደባት የራኽበና። ይቐንየለይ። ቻው።